ሰላም ሰላም ክቡራት ነዚ ቪድዮ እዚ ትከታተሉ ዘለኹም ተዓዘብቲ፣ ሎማዓንቲ ብዛዕባ ኣብ ዓለም ዋጭ ማለት ዳባት ኣብ ማዓስከር ኤርትራውያን ስደተኛታት፣ ትማሊ ቀዳም ዕለት 6 ማለት ምስዚ ኣጋጣሚ እዚ ብሓንሳብ ዘጋጠመ ኣዝዩ ግን ዘሰንብድ ኣጋጣሚ ወይ ከዓ ዘሰንብድ ኩነታት እየ ክነግረኩም ናብዚ ቪድዮ ቀሪበ ዘለኹ። ብትኽክል ከምዚ ንዕዘቦ ዘለና ኤርትራውያን ብሓፈሻ ኣብ ስደት ዘለና ይኹን ኣብ ውሽጢ ኤርትራ ዘለና ብዛዕባ እቲ ዘሎ ዓወታት፣ ብዛዕባ እቲ ዘሎ ዘሐጉስ ዜናታት፣ ብኩዕሾ እግሪ ይኹን ብኣትሌት ይኹን፣ ከምዚ እውን ሓውና ቢንያም ግርማይ ዝጓናፀፎ ዘሎ ኣዝዩ ደስ ዘብል ዓወታት፣ ኩላትና ኤርትራውያን ኣዝና ተሓጒስና ከም ዘለና ኩሉ ዝፍለጥ እዩ። ኣዝዩ ብፍሉይ ዝኾነ ሓጎስ ተሰሚዕና እዩ። ኩላትና ኤርትራውያን ደስ ኢለና። ምክንያቱ እዝንና ኩሉ ግዜ ሕማቕ ነገር ክሰምዕ፣ ኩሉ ግዜ በቃ ደስ ዘይብል ነገር ክሰምዕ ከለኻ ንባዕሉ ተስፋ ዝቆርፅ ሞራልካ ዝሰብር ነገር እዩ ማለት እዩ። ምስ ተሓጎሰ ክትሕጎስ ከለኻ ከም ህዝቢ ወይ ከዓ ከም ሕብረተሰብ፣ ምክንያቱ ሓደ ኣካል ብምዃንካ ወይ ከዓ ሓደ ህዝቢ፣ ደቂ ሓንቲ ሃገር ብምዃንካ ግዴታ እዩ ክትሕጎስ። እኳ ደኣ ዘይትሕጎስ ኮይንካ እዩ ዘገርም። ምስ ተሓጎሰ ክትሕጎስ፣ ምስ ዝሓዘነ ክትሓዝን ድማ ባህልና እዩ ማለት እዩ። ብዙሕ ግዜ ኣብ ግዜ ሓጎስ ሓዘን ሓደ ሰብ ክነግረካ ከሎ ፅቡቕ ነገር ኣይስምዐካን እዩ። ብዙሕ ሰብ ኩሉ ግዜ እዝኑ ፅቡቕ ነገር ክሰምዕ እዩ ዝደሊ። ግን እንታይ እዩ ኣብ ህይወት ሓጎስን ሓዘንን መኻይድቲ እዮም ማለት እዩ። ብዓብዪ እኳ ደኣ እንታይ ዝብል ፅሑፍ፣ ጥበበኛ ሰሎሞን ክዛረብ ከሎ ኣብ መክብብ ምዕራፍ 7 ፍቕዲ 2፣ ካብ ናብ ቤት ሓጎስ ዝኸዳ ኣእጋርሲ ናብ ቤት ሓዘን ዝኸዳ ኣእጋር ብፁዓን እየን ወይ ከዓ ዕዉታት እየን ወይ ከዓ ከም ዝሕሻ ይነግረና ማለት እዩ። መክብብ 7 ፍቕዲ 2። ስለዚ ኩሉ ግዜ ሓጎስ ጥራይ ዘይኮነ ኣብ ህይወት ሓዘን ኣሎ ማለት እዩ። ልክዕ ከምቲ ኣብ ሓጎስ እንሕጎስ፣ ምስ ተሓጎሰ ንሕጎስ፣ ምስ ተሓጎስ ከዓ ፅምብል ይኹን ዝተፈላለየ ንገብር። እዚ ከዓ ሃይማኖታዊ ይኹን ባህላዊ ዝኾነ ልምድና ናይ ኤርትራውያን ሕብረተሰብ ኣዝዩ ፍሉይ ዝኾነ መግለፂና ወይ ከዓ መንነትና ዝኾነ ኣካል እውን ኣሎ። ብሓፈሻ ኣብ ኤርትራውያን ድማ ኣዝዩ ደስ ዘብል፣ ኣብ ግዜ ሓጎስ ምሕጓስ፣ ኣብ ግዜ ሓዘን ድማ ምሕዛን ባህልናን ሃይማኖትናን እዩ ማለት እዩ። እንታይ እዩ ኸ እቲ ዘሰንብድ ኩነታት ኣብ ዓለም ዋጭ ዘጋጠመ እንተኢልና ድማ፣ ትማሊ ቀዳም ዕለት 6 ልክዕ ቢንያም ሓውና ከምዚ ኣብ ቪድዮ ንዕዘቦ ዘለና ኣብ ዝዕወተሉ ዝነበረ ሰዓት፣ ትማሊ ቀዳም ዕለት 6 ኣብ ዓለም ዋጭ መዓስከር ስደተኛታት ድማ ሸሞንተ ሰባት ብኻራ ተሃሪሞም ማለት እዩ። ብኻራ ተሃሪሞም ክንብል ከለና ሸፋቱ ኣብቲ መዓስከር ኩሉ ግዜ ሰረቕቲ ኣለዉ። ኩሉ ግዜ ኣብቲ መዓስከር እሱ ብፍሉይ ዝበለ ትማሊ እቲ ኣብ ልዕሊ ሸሞንተ ሰባት ብኻራ ደኣ መጉዳእቲ የውርዱ እምበር ኣብ ዝተፈላለየ ግዜ በቃ ብዘይ ዕረፍቲ ዕለታዊ ዝኾነ ሞባይል ይኹን ዝተፈላለየ ተራ ንብረታት ንክሰርቁ ክብሉ፣ ብብረት ይኹን ብጥይት ይኹን ብደንጎላ ብዝተፈላለየ ዓይነት ኣብ ልዕሊ ህዝብና፣ ኣብ ልዕሊ ደቂ ኣንስትዮ ይኹን ደቂ ተባዕትዮ፣ ኣብ ልዕሊ ህፃውንቲ ይኹን ዓበይቲ፣ ኩሉ ግዜ ጉድኣት ይወርድ ማለት እዩ። እቲ መዓስከር እሱ ኣብ ልዕሊ ኤርትራዊ ስደተኛ። ስለዚ ትማሊ ቀዳም ሰረቕቲ ወይ ከዓ ሞባይል ክሰርቁ ዝደለዩ ኣካላት ዝተፈላለየ ካራን ጠበንጃን ሒዞም ብምምፃእ ኣብ ልዕሊ ሸሞንተ ሰባት ብኻራ ገይሮም መጉዳእቲ ውሪዶም ማለት እዩ። ኣዝዩ ዘሕዝን ነገር እዩ ማለት እዩ። እዚ ሓዘን እዚ ንሕና ኣብ ካልእ ቦታ ስለ ዘለና ወይ ድማ ኣብቲ መዓስከር ስለ ዘየለና ዘይምልከተና ጌርና ክንወስዶ ወይ ዘየገድሰና ጌርና ክንወስዶ ዝግባእ ኣይኮነን። ኣብ ልዕሊ ህዝብና ወይ ድማ ኣብ ደምና እዩ እቲ ሓደጋ ዘጋጥም ዘሎ። ልክዕ ከምቲ ኣብ ኢድና ዝተፈላለየ ፀገም ክወርድ ከሎ ወይ ኢድና ክትሓምም ከላ ካልእ ኣካላትና ምስኡ ዝሓምም፣ ንሕና ድማ እዞም ኣሕዋትና እዚኦም ከምዚ ዓይነት ሓደጋ ክወርዶም ከሎ ሕማምና ክኸውን ክኽእል ኣሎ። ከምቲ ብሓባር ንሕጎስ ከምኡ ከዓ ብሓባር ክንሓዝን ይግበአና እዩ። ክንሓዝን ክንብል ከለና ብዛዕባ ሓዘን ንምዝራብ ኣይኮንኩን ክዛረብ ደልየ። ብዛዕባ እቲ ዝወርድ ዘሎ ሰብ ጉዳይ ኩላትና ክንሓዝን ክንቁዝም፣ ሱቕ ክንብል ወይ ሞራልና ክስበር ንዝብል ሓሳብ ንምምፃእ ኣይኮነን እቲ ዘረባ ዝዛረቦ ዘለኹ ማለት እዩ። ክንሓዝን ክንብል ከለና እንታይ ንክንገብር ኢና ንሓዝን? ከምቲ ሰብ ምስ ተሓጎሰ መግለፂ ሓጎሱ ዝገብር ተኣኪቡ ድዩ? ንኣብነት ሕጂ ከምዚ ኣብዚ ቪድዮ ንዕዘቦ ኣብ ኣስመራ ብዛዕባ ቢንያም ሓውና ኣዝዮም ከም ዝተሓጎሱ ዝገልፅ ሽግ ወሊዖም ዝተፈላለየ ይገብሩ ኣለዉ። እዚ ነገር እዚ እንታይ ዝፈጥር? ኣብ ልዕሊ ኤርትራዊ ፅቡቕ ሞራል ይፈጥር። ኣብ ልዕሊ እቲ ዝወዳደር ዘሎ ሓዊ እውን ብጣዕሚ ደስ ዘብል ነገር ይፈጥር። ምክንያቱ ዝያዳ ሓይሊ፣ ዝያዳ ሞራል ክህልዎ ይገብሮ ንቢንያም ማለት እዩ። ዝያዳ ንክዕወት እንታይ ይገብሮ? ሓይሊ ይኾኖ። ምክንያቱ ሞራል ብጣዕሚ ብርቱዕ ሓይሊ ስለ ዘለዎ፣ ሞራል ብጣዕሚ ሓይሊ ኣለዎ። ቀሊል ኣይኮነን ህዝቢ ሞራል ክህበካ ከሎ። እንደውም ህዝቢ ሞራል ዘይበካ ተኮይኑ ክትወዳደር ዘለካ ትኽእሎ እውን ድኹም እዩ ማለት እዩ። ዋላ ናብቲ ደረጃ ንሱ እውን ክትበፅሕ ኣይትኽእልን። ኣቐዲምካ ሞራል ናይ ህዝቢ፣ ናይ ገዛኻ፣ ናይ ሃገርካ ክህሉ ክኽእል ኣለዎ። ስለዚ ናይቲ ህዝቢ ሞራል ኣዝዩ ኣገዳሲ ከም ዝኾነ ኣብ ግዜ ሓጎስ፣ ኣብ ግዜ ሓዘን ድማ ናይ ህዝቢ ሓዘን ብጣዕሚ ኣዝዩ ኣገዳሲ እዩ ማለት እዩ። ንኣብነት ኣብ ልዕሊ እዞም ኣሕዋትና እዚኦም፣ ኣብ ልዕሊ ሸሞንቲኦም ብኻራ ዝተፈላለየ መጉዳእቲ ክወርድ ከሎ እዞም ሰባት እዚኦም እንታይ ዓይነት ተሰሚዕዎም ኣሎ? ነቲ ሓዘኖም ክካፈሎ ዝኽእል ኣካል መን እዩ? መን እዩ ምስኦም ዝበኪ? እዞም ሰባት እዚኦም ተጨቂኖም ኣብ ትሕቲ ኣዝዩ ዘፍርሕ ኩነታት ልቦም ተሰይሩ፣ ሞራሎም ወዲቑ፣ ኣብ ትሕቲ ፍርሒ። ምክንያቱ ኩሉ ግዜ ሓደጋ የጋጥም ኣብቲ ቦታ እሱ፣ ሞት የጋጥም፣ ብጥይት ይህረሙ። ክንደይ ኢልና ክንዝርዝሮ ንዕኡ ብዝርዝር ክንገልፆ ንኽእል ኢና። ኩሉ ግዜ ፍርሒ ኣሎ። እዞም ሰባት እዚኦም መን እዩ ዝብና? መን እዩ ብዛዕባና ክጣበቕ ዝኽእል? መን እዩ ስሌና ዝግደስ ኢሎም እዮም ዝሓስቡ ማለት እዩ። ኣዝዮም እዮም ዝሓዝኑ። ሞራሎም ኣዝዩ እንታይ ይግበር? ይስበር። ምስኦም ኮይኑ ዝሓዝን፣ ነቲ ሓዘኖም ተኻፊሉ ድማ ንዕኦም ድምፂ ዝኾኖም ህዝቢ ይደልዩ ማለት እዩ። ስለዚ ንሕና ብዛዕባ ሓዘን ክንዛረብ ከለና ንሕዘን ንብከ ንምባል ዘይኮነ፣ ነዞም ህዝብና እዚኦም እዚ ኩሉ መከራ ክወርዶም ከሎ ድምፂ ክንኮኖም ይግበአና እዩ። ምክንያቱ ከምቲ ኣብ ዓወት ግዱሳት ዝኾንና ኣብ ፍትሒ እውን ግዱሳት ክንከውን ኣለና። እዞም ሰባት እዚኦም ፍትሒ ዝሰኣኑ መሰሎም ዝተጋህሰ ሰባት እዮም ማለት እዩ። እዞም ሰባት እዚኦም እንታይ ኮይኖም ኣለዉ? መሰሎም ስኢኖም ኣለዉ። መሰል ስደተኛ ዝበሃል ነገራት ኩሉ እቲ መሰል ስደተኛ ዝበሃል ስኢኖም ኣለዉ። መሰል ናይ ሓደ ሰብኣዊ ፍጡር እውን ስኢኖም ኣለዉ። ስለዚ ንኣብነት ካብ መሰል ስደተኛታት ክንጠቅስ እንድሕር ደኣ ኮይና እንታይ ዝብል ብዙሕ መሰል ስደተኛታት ኣሎ። ካብቲ ቀንዲ ቀንዲ መሰላት ናይ ሓደ ስደተኛ መሰል ምስቲ ከባቢ ዘሎ ሕብረተሰብ መጀመርያ እቲ ከባቢ ሕብረተሰብ ብፅቡቅ ክቕበሎ ክኽእል ከም ዘለዎ ኣብቲ ናይ መሰል ስደተኛታት ዝብል ሓደ ካብቲ መዝገብ እዩ ማለት እዩ። እዞም ሰባት እዚኦም ምስቲ ከባቢኦም ዘሎ ሕብረተሰብ ብፍፁም ተቐባልነት ኣይረኸቡን። ምክንያቱ እቲ ከባቢኦም ዘሎ ሕብረተሰብ እዩ ጉድኣት ዘውርደሎም። ምክንያቱ እቲ ኣብ ከባቢኦም ዘሎ ሕብረተሰብ ኣዝዩ እንታይ ስለ ዝኾነ ብቐደሙ እውን ናይ ምቅትታል ናይ ዝተፈላለየ ፀገም ዝነበሮ ቦታ እዩ ማለት እዩ። ብዓንዳ ርእሱስ ባዕሉ ንባዕሉ እውን ዘይተኣማመን ማለት ሓደጋ ዘለዎ ቦታ እዩ ማለት እዩ። ስለዚ ምስቲ ከባቢ ሕብረተሰብ እንታይ ተቐባልነት ኣይገበሩን፣ ሪሌሽንሽፕ ወይ ፅቡቕ ርክብ ክፈጥሩ ኣይከኣሉን። ቀዳምነት ቁፅሪ ሓደን እዚ እዩ ማለት እዩ። ካልኣይ ድማ ሓደ ስደተኛ ወይ ከዓ ሓደ ሬፊጂ ካምፕ ናይ ስደተኛታት መዕቆቢ ካምፒ ካብ ሓደ ናይ ኣፅዋር ዝተፈላለየ ኣፅዋር ዝመሓላለፈሉ ቦታ ወይ ናይ ኩናት ፅልዋ ዘለዎ ከባቢ ነፃ ክኸውን ክኽእል ኣለዎ። ኣዝዩ ድምፂ ኣፅዋር ዝበሃል ሲ ክርኢ ኮነ ክሰምዕ ከም ዘይብሉ ሓደ ካብቲ መሰል ናይ ስደተኛታት ዝበሃል እዩ ማለት እዩ። እቲ ቦታ እሱ ድማ እንታይ እዩ ተልና ዘይሕጋዊ ኣፅዋር ሒዞም ዝኸዱ፣ ብመንግስቲ ዘይተመዝገበ ኣፅዋር ሒዞም ዝኸዱ ሸፋቱ ዝመልእዎ ስፍራ፣ ኩሉ ግዜ ጥይት ዝትኮሰሉ ቦታ። ኣድጊ ተወሊዳ ከይተረፈ ጥይት ዝትኩሱ ሕብረተሰብ እዮም ማለት እዩ። በጊዕ ተተወሊዳ ጥይት ይትኩሱ። ሓዘን ተጋጢሙ ክንድዚ ጠያይት ዘይበሃል፣ በቃ ኲናት ዝመስል 10 ግዜ ክንድዚ ዘይበሃል፣ ኣብ ግዜ ሓዘን ጠያይት ይትኩሱ ማለት እዩ፣ ንኽብሪ ሞት ተባሂሉ። ጠያይት ይትኩሱ ክንብል ከለና ልክዕ ናብ ሰብ እውን ከምኡ ይትኩሱ። ኖርማል ብዝተፈላለየ ምኽንያት ብቐሊሉ ዝቀታተሉ ሕብረተሰብ ዘለዎ ኣከባቢ ኣዝዩ ሓደገኛ ዝኾነ ስፍራ እዩ ማለት እዩ። እቲ ኤርትራውያን ስደተኛታት ኣሕዋትና፣ ወገናትና፣ ኣካላትና ዝነብሩሉ ዘለዉ ቦታ ብእውነት ብጣዕሚ ዘሕዝን እዩ። ክስመዐና ይግብኦ እዩ። ኣሕዋትካ ከምኡ ኢሎም ክዋረዱ ከለዉ እንታይ ክትከውን ይግበእካ? ክስምዐካ፣ ብዛዕባ ፍትሒ ክትግደስ ይግበእካ እዩ ማለት እዩ። እና ሳልሳይ ካብቲ መሰል ስደተኛታት ተባሂሉ ዝጥቀስ ቀንዲ ቀንዲ ንህፃናት ኣዝዩ እንታይ ዝተመቸኦ ቦታ ክኸውን ክኽእል ኣለዎ፣ ንጥዕንኦም ይኹን ንስነ ልቦናኦም ማለት እዩ። ንዝተፈላለየ ነገር ናይ ህፃናት፣ ንህፃናታት እንታይ ሴፍቲ ክኸውን ክኽእል ኣለዎ ይብል እቲ ናይ መሰል ስደተኛታት ካብ ዝጥቀሱ ነገራት። እዚ ቦታ እዚ ድማ ንህፃናት ይትረፍ ዶ ንጥዕንኦም፣ ንጥዕንኦም ይትረፍ ንህይወቶም እውን ኣዝዩ ኣስጋኢ ዝኾነ ቦታ እዩ ማለት እዩ። ምኽንያቱ ህፃናት ከይተረፈ ተሰሪቖም ዝውሰድሉ፣ ህፃናት ተሰሪቖም ክንደዚ ሚልዮን ክፈል፣ ክንደዚ ገንዘብ ክፈል እንዳተባህሉ ዝጭወይሉ፣ ንህይወቶም ሓደጋ ዝኾነ ቦታ እዩ። ምኽንያቱ እዞም ህፃናት እዚኦም ስለዚ ስነ ልቦናዊ መጥቃዕቲ ዝወርዶም ዘሎ፣ ፍርሒ ዝወርዶም ዘሎ ህፃናት እዮም። ኣብ ርእሲኡ እቲ ቦታ ብጥዕና እንተኢልና እዚ ኢልካ ክትገልፆ ዘይትኽእል ቁሪ ዘለዎ ዝተፈላለየ ክሌማ ብምዃኑ ድማ ተደጋጋሚ ሕማም ዘጋጥመሉ ስፍራ እዩ። ተደጋጋሚ ሕማም ንህፃናት የጋጥሞም። ብቁሪ ይኹን ብዝተፈላለየ፣ እዚ ክበሃል ዘይከኣል ንህፃን ክትከናኸነሉ ዘይትኽእል ሓደገኛ ዝኾነ ስፍራ እዩ ማለት እዩ። ስለዚ እቲ መሰል ስደተኛታት ዝበሃል ብዙሕ መሰላት ኣሎ። ካብቲ መሰላት ድማ ዋላ ሓንቲ ዘይረኽብሉ ዘለዉ ስፍራ እዩ ማለት እዩ። ናይ ራሽን ይኹን ናይ ምንቅስቃስ ይኹን፣ ብሓፈሻ ብዛዕባኡ ዝምልከት ኣብቲ ቦታ ኮይነ ዶኩሜንት ዝገበርክዎ ቪድዮ ኣሎ። ንዕኡ ከቕርበልኩም እየ ቀስ ብቀስ። እንተኾነ ንዕኡ ገሊፅና ክንውድኦ እኳ ተዘይከኣልና ብዛዕባ ዓወት ግዱሳት ከም ዝኾንና ብዛዕባ ፍትሒ እውን ክንግደስ ከም ዝግበአና እዚ መልእኽቲ ንህዝቢ ኤርትራ እዩ ማለት እዩ። ንሕና ህዝቢ ኤርትራ ኢና። ክንዛረብ ተኾይና ወይ ክንሰማማዕ ተኾይና በታ ኤርትራ ትብል ስም ኢና ክንሰማማዕ ንኽእል። በታ ሃገረይ ወይ ከዓ ደቂ ዓደይ ትብል መሰማምዒት ቋንቋናስ ንሳ እያ። ምኽንያቱ ኤርትራውያን ኢና ተባሂልና ተዘይተሰማሚዕና፣ ኤርትራዊ ጽቡቕ ኣሎ፣ ኤርትራዊ ሕማቕ ኣሎ ኢልና ተዘይተሰማሚዕና መሰማምዒ ቋንቋ የብልናን ማለት እዩ። ኤርትራዊ ኣብ ሓደ ሕማቕ ቦታ ኣሎ ተተባሂልካ ሓደ ኣካል ናትካ ክሳብ ዝኾነ፣ እቲ ስም ንሱ ናይ ኩላትካ ስም ክሳብ ዝኾነ፣ ናይ ደቂ ሃገር ስም ክሳብ ዝኾነ፣ በቃ ብዛዕባ እዚ ዘይትሰማማዕ ወይ ከዓ ዘየገድሰካ ተኾይኑ ሓደ ከቢድ ፎልቲ እዩ ማለት እዩ። በቃ ሰብኣዊ ባህሪ ዝኾነ ነገር ጎዲልካ ኣሎ ማለት እዩ። ወይ ክስምዐካ ይኽእል እዩ፣ ኖርማል ክኾን ይኽእል እዩ። ኣነ እውን ልዕሊ ሰበይ ስለ ዝስምዐኒ ኣይኮንኩን ኣብዚ ዝገልጽ ዘለኹ። እቲ ዕድል እሱ ንክዛረቦ ዝቐረበ ኣጋጣሚ ስለ ዘጋጥመኒ ዘሎ። ምክንያቱ ደዊለ ወይ ድማ ደዊሎምለይ ሓበሬታ ስለ ዝበፅሓኒ ንዓኹም ይዛረበኩም ኣለኹ። ኣብቲ ቦታ እውን ተሳታፍን ብዙሕ መከራ ኣብቲ ቦታ እሱ ስለ ዝወረደኒ ከም ሰብ ክንገብሮ ዝግበአና ኢለ ዝሓስቦ ዝነበርኩ ኣብቲ ቦታ እሱ ነይሩ። እቲ ህዝቢ እሱ ኣብኡ፣ እቲ ህዝብና ኣብኡ ተደቂሱ ክነብር፣ ብጣዕሚ ሞራሉ ወዲቑ ፍርሕን ጭንቀትን እናኾነ ክነብር ከሎ እንታይ ክንገብር ኣለና ኢለ ዝሓስብ ኣብቲ ቦታ እሱ ብምንባረይ ክገልጽ ዕድል ወይ ከዓ ክገልጽ ስለ ዝግበአኒ ነቲ ቦታ ብኣካልን ብዓይንን ስለ ዝፈልጦ እየ ሕጂ ዝዛረብ ዘለኹ። ልዕሊ ሰበይ ግዱስ ስለ ዝኾንኩ ኢለ ኣይኮንኩን። ግዳስ ክንግደስ ይግበአና ስለ ፍትሒ፣ ስለ መሰል። ኣብ መጽሓፍ ቅዱስ ትንቢተ ሚልክያስ ምዕራፍ 3 ፍቕዲ 1 ብዛዕባ ፍትሕስ ክትግደሱ ይግብኣኩም ነይሩ ይብለና። እቲ ዝዓበየ ቋንቋ ወይ ከዓ መግለፂ ወይ ከዓ እቲ ዝዓበየ መፅሓፍ ተባሂሉ ዝግለፅ ወይ ከዓ እቲ ዝበለፀ ቋንቋ እንታይ እዩ? መፅሓፍ ቅዱሳዊ ሓሳብ ጌርና ክንዛረብ ከለና ትኽክልነት ዘለዎ ዘረባ ምዃኑ ምናልባሽ መረጋገፂ እዩ ማለት እዩ። ስለዚ መፅሓፍ ቅዱስ እንታይ ይብል? ብዛዕባ ፍትሒ ክትግደሱ ይግባኣኩም ነይሩ። ብዛዕባ ካልእ ትግደሱ ኢኹም፣ ግን ብዛዕባ ፍትሒ ከዓ እንታይ ክትገብሩ ይግባኣኩም ነይሩ? ክትግደሱ ይግባኣኩም ነይሩ። ሰባት ክሳብ ዝኾንኩም ሰብኣዊ ተፈጥሮኹም እንታይ እዩ ዘገድደኩም? ፍትሓውያን ክትኮኑ፣ ብዛዕባ ፍትሒ ክትግደሱ ይግባኣኩም ነይሩ ይብለና ማለት እዩ። ስለዚ ብዛዕባ ዓወት ንግደስ ኢና፣ የገድሰና እዩ ብትኽክል። ዓወት ጥራይ ክንሰምዕ፣ እዚ መከራ እዚ፣ እዚ ስደት እዚ፣ እዚ ኩሉ ፀገም ኣብቂዑስ ፅቡቕ ጥራይ ክንሰምዕ መን ምሃበና? ደስ ምበለና። ምግዳስና ብዛዕባ ዓወት ፅቡቕ እዩ፣ ግን ብዛዕባ ፍትሒ ከዓ ክንግደስ ይግበአና ነይሩ። ህዝብና ፍትሒ ስኢኑ፣ መሰል ስኢኑ ኣብ መከራን ኣብ ፀበባን ይነብር ኣሎ። ምሳሌ 31 ፍቕዲ 6፣ ንዓባስ ተጣበቐሉ፣ ነቶም ፀግዒ ዘይብሎም ድማ ተኸላኸለሎም። ኣክንድኦም ተዛረብ። ኣክንዲ መን ተዛረብ? ኣክንድቶም ፀግዒ ዘይብሎም፣ ኣክንድቶም ዓባሳት፣ ኣፍ ዘይብሎም፣ ክዛረቡ ዘይክእሉ፣ መሰሎም ክገልፁ ዘይክእሉ። ስለምንታይ እዮም መሰሎም ክገልፁ ዘይከኣሉ? ብቕንዕና ፍረድ፣ ንሽጉርን ንመስኪንን ብይን ኣውፅኣሎም ይብል ማለት እዩ። መን? ጥበበኛ ሰሎሞን። ስለዚ ነቶም ኣፍ ዘይብሎም እንታይ ግበረሎም? ተዛረበሎም። እዞም ህዝብና እዚኦም እዚ ኩሉ መከራ ክወርዶ እንከሎ፣ እዚ ኩሉ መሰሎም ክግፈፉ ከለዉ፣ ንምንታይ ባዕሎም ዘይዛረቡ ክንብል ንኽእል ኢና። እዞም ህዝብና እዚኦም ብኣፈሙዝ መሰሎም ንኸይዛረቡ ብጥይት እንዳተፈራርሑ ዝነብሩ እዮም። መሰሎም ስለ ዘይዛረቡ ዘይኮኑ፣ ኣብ ትሕቲ ከቢድ ፍርሒ ዝነብሩ ዘለዉ ሰባት እዮም ማለት እዩ። ተዓፅዮም፣ ተኸቢቦም፣ ክወፁ ይክእሉ፣ ክኣትዉ ይክእሉ፣ ወይ ድማ ክወፁ ተኮይኖም ብከቢድ ዝኾነ መስዋእቲ ወይ ከዓ ገንዘብ ከፊሎም እዮም ካብቲ መዓስከር ዝወፁ። ስለዚ መሰሎም ክዛረቡ ኣይክእሉን። ስለዚ እዚኦም ሰባት እዚኦም እንታይ እዮም? ዓባሳት እዮም። ኣፍ የብሎምን። ኣክንድኦም እንታይ ኩን? ኣፍ ኩን፣ ተዛረበሎም። ነቶም ምስኪናትን ሽጉራትን ብይን ኣውፅኣሎም፣ ኣፍ ኩነሎም ይብል ማለት እዩ። ስለዚ ንሕና ንዞም ህዝብና እዚኦም ኣፍ ክንኮነሎም ይግበአና። ክቡራት ኣሕዋት፣ ብእውነት ህዝብና ኣብ ፀገም ይርከብ ኣሎ፣ ኣብ መከራ፣ ኣብ ሽግር ይርከብ ኣሎ። ብዓቢኡ እዚ ኩሉ ፀገም፣ እቲ ቀንዲ መሰሉ ኣብ ስደት መሰሉ ዘይተረጋገፀሉ ኢልና ብዙሕ ምዝራብና ካልኣይ ኣማራፂ ስለ ዝኾነ እዩ። ብዓቢኡ ንወዲ ሰብ መሰሉ ካሊእ እዩ። ምክንያቱ ዓዲ ኣለዎ፣ ሃገር ኣለዎ፣ ክብረት ኣለዎ፣ ንሰብ ርስቲ ኣለዎ። እግዚኣብሔር ኣምላኽ ክፈጥረና ከሎ ዓድን ርስትን ጉልትን ሂቡ እዩ ዝፈጥረና ማለት እዩ። እንተኾነ ኣብ ዓድናን ኣብ ርስትናን ዘይኮነ ኣብ ስደት ከይተረፈ መሰልና ብኸመይ ይረጋገፅ? መሰል ስደተኛ ኣይኮነን፣ መሰል ሃገር ሲ መሰል ስደተኛ ኢና ስኢንና ዘለና። ብጣዕሚ እዩ ዘሕዝን። እግዚኣብሔር ኣምላኽ ነዚ ዘይፈልጥ ኣይኮነን። ምክንያቱ ኣብ መፅሓፍ ቅዱስ ኣብ ደጉዓ ኤርምያስ ምዕራፍ 3 ፍቕዲ 34 እግዚኣብሔር እሱራት ኣብ ቤት ማእሰርቲ መንፈሶም ክድቀስ ከሎ ይፈልጥ እዩ። እግዚኣብሔር ኣምላኽ እሱራት ኣብ ቤት ማእሰርቲ መንፈሶም ክድቀስ ከሎ ይፈልጥ እዩ ይብል። መንፈሶም እንታይ ክኸውን ከሎ? ክድቆስ ከሎ። እዞም ኣሕዋትና እዚኦም ማዕረ ክንደይ ተደቂሶም ከም ዘለዉ ተትፈልጡ፣ ወይ ስምዒቶም ተዝርደአኩም፣ ወይ ማዕረ ክንደይ በቃ ሕልንኦም ዓሪብዎም ከም ዘሎ፣ ማዕረ ክንደይ መንፈሶም ተደቂሱ ብፍርሒ ከም ዝነብሩ ሰብ ተዝፈልጥ። ምክንያቱ እሱራት እዮም፣ እሱራት እውን እዮም ማለት እዩ። ምክንያቱ ካብታ ዳባት ትበሃል ወይ ከዓ ካብታ መዓስከር ንክወፁ ብክንደይ መከራ እዩ፣ ኣይከኣሎምን ማለት እዩ። ምክንያቱ ገንዘብ የብሎምን። እቶም ገንዘብ ዘይብሎም እዮም ኣብኡ ተሪፎም ዘለዉ። ገንዘብ ሃልይዎም ክመፁ ተኮይኖም ከዓ ክንደይ ፀገም ኣለዎ ማለት እዩ። ስለዚ በቲ ሓደ መንፈሶም ተደቂሶም ኣለዉ ኣብ ርእሲ እቲ ዘፍርሕ ዝተፈላለየ ኩነታት። ካልኣይ እግዚኣብሔር እቲ ንሰብ ዝህቦ መሰል ክገሃስ ከሎ ይፈልጥ እዩ። እግዚኣብሔር እቲ ንሰብ ዝህቦ መሰል ክገሃስ ከሎ ይፈልጥ ይብል ማለት እዩ። ምክንያቱ እግዚኣብሔር ኣምላኽ ንደቂ ሰባት ዝሃበና መሰል ኣለና። ኣቐድም ኣቢለ ከም ዝጠቕሶ ከም ዝጸናሕኩ መሰልና እንታይ እዩ? ኣብ ዓድና ክንነብር፣ ኣብ ሃገርና ክንነብር፣ ኣብ ስደት መጺና መሰልና፣ መሰል ስደተኛ ዘይተረጋገጸልና ኢልና ክንማጎት ዘይኮነ፣ ኣብ ዓድና ክንነብር መሰል ኣለና። ንምንታይ እዚ ኩሉ ኮይኑ ኩላትና ንፈልጦ ጉዳይ እዩ። ሕጂ ብዚ ጉዳይ እዚ ኣትየ ብዛዕባ ኣብ መከራ ንዘለዉ ኣሕዋትና ከመይ ጌርና ነድሕኖም እየ ክገልጽ፣ ከም ሓሳብ ንኩሉ ህዝቢ ኤርትራ፣ ተቃዋሚ ይኹን ደጋፊ ይኹን፣ እዚ ንኩሉ ናትካ ኣካላት እዮም እዚኦም። ናይ ተቃዋሚ ወይ ናይ ደጋፊ፣ እዚኦም ደገፍቲ እንዲዮም ተቃወምቲ እንዲዮም እንዳበልና ስቕ ኢልና ዘየድሊ ርእስቲ እንዳምጻእና ሆ ንብል ሰባት ኣለና። ግን እዞም ኣሕዋትና እዚኦም ተቃወምቲ፣ ደገፍቲ ኢልካ ዝግለጹ ዘይኮኑ፣ ኣይኮነን መሰል ሃገር፣ መሰል ስደተኛ ዝሰኣኑ ጽጉማት እዮም። ስለዚ ብውሕዱ እቲ መሰል ስደተኛ እኳ ክረጋገጸሎም ወይ ከዓ ብዝተኻእለ መጠን ካልእ ለውጢ ክረኽቡ፣ ካልእ ለውጢ። ምክንያቱ ኣብቲ ቦታ ክንነብር ኣየድልየናን ኢሎም ይዛረቡ ኣለዉ። ነዚ ሓሳብ እዚ ዝገልጸሎም ሰብ ይደልዩ፣ ዝገልጸሎም ህዝቢ ይደልዩ ማለት እዩ። ኣብቲ ቦታ እሱ ብጣዕሚ ኣብ ስግኣት ኢና ንነብር ዘለና። ሓዲኡ ግበርና ወይ ዓድና ምለሱና ወይ ከዓ ካብዚ ዝሓሸ ቦታ፣ ውሑስ ቦታ ፍጠሩልና እንዳበሉ ዝዛረቡ እዮም ማለት እዩ። ስለዚ ክቡራን ኣሕዋት፣ ብዛዕባ እዚ ጉዳይ እዚ ተቃዋሚ፣ ደጋፊ፣ ከምዚ ዶ ከምዚ ዶ ኢልካ ዝግለጽ ዘይኮነ፣ ንሓውካ ንኤርትራዊ ክትብል፣ ንህዝብኻ፣ ንሕብረተሰብካ፣ ነቲ ኣብ ሕማቕ ኩነታት ዘሎ ጽጉም ህዝብኻ፣ ሓደጋን መከራን ሞትን ዘጋጥሞ ዘሎ ህዝብኻ፣ ቆልዑትን ኣንስትን ምእንትኦም ክትብል ብሓቂ ኣነ ብወገነይ ጻውዒት የቕርብ ኣለኹ። ኩላትና ንሰዋኣሎም ማለት እዩ። ዘድሊ ነገር ብግዜ ይኹን ብሓሳብ ይኹን ብትብዓት ይኹን፣ ምክንያቱ እዚ ክንዛረብ ከለና ንባዕሉ ሓደጋ እዩ ንዓና ክኸውን ዝኽእል። እንታይ የጋጥመና ኣይፈለጥናን ማለት እዩ። ስለዚ እዚ ተዛሪብና እውን ክትርስዑና ዘይኮነ፣ ጸገም ተጋጢሙ ነንባዕልና ክንደጋገፍን ስለ መሰል ህዝብና ክንዘራረብን ይግበአና ማለት እዩ። ክቡራት ኤርትራውያን ኣሕዋት፣ እዚ መልእኽቲ ንምዝራብ እየ ናብዚ መጽየ። ነቲ ዘሎ ሓጎስ ንምዝራግ ኣይኮነን። ሓጎስና ሙሉእ ይግበረልና እግዚኣብሔር ኣምላኽ። ሓጎስ ኣብ ልዕሊ ሓጎስ፣ ዓወት ኣብ ልዕሊ ዓወት ይሃበና ፈጣሪ ኣምላኽ። እዚ ዘጋጠም ዘሎ ዓበይቲ ዓወታት ናይ ቢንያም ሓውና ዓወት ኣብ ዓለም ሙሉእ ንኤርትራ ከጸውዓ ከሎ ኣዝዩ ኩሉ ኤርትራዊ ተሓጒሱ። ከምኡ እውን ኣብ ኣዲስ ኣበባ ንኣብነት ኣብ ኢትዮጵያ ዓሊ ስሌማን ዝተባህለ ሓውና እውን ከምኡ ዓቢ ደስ ዘብል ሓጎስ ንኤርትራውያን የስምዐና ኣሎ። ከምኡ እውን ኣሌክሳንደር፣ ከምኡ እውን ሓንቲ ሓፍትና ኣትሌት ጎያይት፣ ብኩሉ ኤርትራዊ ደስ ዘብል ነገር ይሰምዕ ኣሎ። ደስ ይበለና፣ ፈጣሪ ኣምላኽ ሕማቕ ኣየስምዐና። ነዞም ኣብ ጸገም ዘለዉ ኣሕዋትና ድማ ካብ ጸገም ኣውጺእና ብዛዕባ ፍትሒ ናቶም ክንግደስ በዚ ኣጋጣሚ ጻውዒት ነቕርብ ኣለና ማለት እዩ። ሚልክያስ ምዕራፍ 3 ፍቕዲ 1፣ ብዛዕባ ፍትሒ ክትግደሱ ይግብኣኩም ነይሩ። ስለ ዝሰማዕኩምኒ ኣምላኽ ይስማዕኩም። የቐንየለይ።